ንዕናይ በሊ፣ እታ ዶክተር ትጽበየና እያ ዘላ። ዋ፣ እንታይ ክትገብር መጽያ? ዋ፣ ጥንሲ ከተውርደልክ እምበር እንታይ ደኣ? ዋ፣ እቲ ሳምሪ፣ እታ እዋን ክቡ በጺሕኪ። ዋ፣ ሓግዝኒ እንዶ ይበልክንን፣ እንታይ ደኣ ክገብር? ኣቲ ሳምሪ፣ ወላ ዘይንጸንሕ እኮ ወላ ንኻልእ መዓልቲ ንገብሮ። ዲና፣ እዚ ጉዳይ እኮ ተዓጽዩ፣ ንምንታይ ንድሕሪት ንምለስ ኣለና? ስለምንታይ ናባይ ከም ዝመጻኻ ክፈልጥ ደሊ። ስለምንታይ ናባኻ ከም ዝመጻኹ ደኣ ነጊረክኒ። ዮናታን፣ ብሰብ ምልጋጽ እንታይ እዩ ዘርብሓካ? ስለምንታይ ኢኻ ናባይ መጺኻ? እንታይ እዩ ውሽጥኻ ዘሎ ዘይትነግረኒ? ዋ፣ ዲና፣ ንምንታይ ትሓርቂ ኣለኺ? ኩሉ ነገር ገዲፈ እኮ ካብ ዙርያኺ ርሒቐልኪ። ኣብ ውሽጥኻ ገለ ነገር ኣለካ። ዋላ ሓንቲ የብለይን። ሓቀኛ ሽምካ መን እዩ? ዮናታን። ዮናታን ኣይኮነን ሽምካ።